سلام كميت صنحو فتواتن كبراتن نايزي يوتيوب channel تخاتاتلتي نزعلت سحارنا لكم حاتسارتن واناون زيناتات كم تلو مدحيزنا لكم قريبنا لنا فلما لايك شير سابسكرايب ندا قبركم كساف فتسام مدبنا حابيركم ناخد صنحو بقبر عدم اب مسمر بارانتو تسني بحادقا مكينا او هيوت سب قدعات وريدو بعسرت 4 سنة اب مسمر بارانتو تسني بزقاتم حادقا مقجام مخاين 3 سبات كما تخلو كبيد اكلاون نواتاون قدعات كمزو ورد بوليس ترافيك زواقاش واركا حبيرو بزي كازي بعسرت 3 سنة ساعات تشحات مشت اب ترقي عاد غيح فرو بزقاتم حادقا مكينا اب سب قدعات وريدو بتحادقا تويتا هايلو كس عينتا ERA 6680 كلتن قطر سليدا زسقلت ناي غزا مكينا سبسعينا كافورو ناب غيرغيرو ممحدار كبابي إدنا نلونا تقعزت عستات 110 متر بمصدافا ود 10 عامت قلعة كموت كلا 5 سبات بخبيد 4 سبات دما فوكيس مقصلت قمزقات أمم كام مدبر بوليس فرو زترخ حبريتا أفليتو إرتراس صورتهم أسرات بوليتيكا ختفتح بريطانيا حبرة أوروبان تسويعهم إرترا كل من حلنا أسرات كتفتحن بوليتيكاون سيبيكاون مسالات زيغاتات كتخبرن حبرات هاجرات بريطانيا حبرة أوروبان زركبوا وموغنات تسويعهم فلي وكيل حبرات هاجرات عب قدات سب أو مسالات إرترا بسوني 16 سنة عب جنيبا عب زقروا وصبصاب كنتات إرترا كم زيت محايش بريهو محمد عبد السلام بابيكر نبيت مخري سب أو مسالات حبرات عب زقروا عمتاو صبصاب مسوار تقاوم زغلصو سبات قدب علبو حاجروا أقلقلتن زي حقاو مأسرتن يقتل كم زلو يتقس إتي عوشت إرترا زفتسم زلو مقهاس مسالات كابدوبات تهاجر سجيرو ناب دياسبورا خمزبت حون تفولي وكيل قالي صلو تهاجر اتفصمو سغر دباو صقتي كساب كينو دوباتا زلو دياسبورا ززرغ حيلو ابت مدابعيا رئيت أمزو سمعو وكلت بريطانيا حبرة أوروبا نون منقستي إرترا نزفتصمو زلو مقهاس مسالات دو كبلن لوطي خقبرن تصوي عمالو حالوات نايتم أبز حلف 10 عامتات تسويرم زلو سبات كقلص علو وتنبز حقاو أقباب أب قيد زعاتوون بحصوص كفتح لو ميبل مقلص حبرة أوروبا بفلاي باتي أب لعلت حلق تسبعو مسالاتن تقاومت منقستن زفتصم زلو سقر دباو صقتي التحساسي بنالو يبل اتحبرت إرترا نتتقصلو زلا قدب ألبو حاقرا وأقلقلتن زي حقاوي عسكرنا نون دو كتبلو تمحسينو ابت مقابعيا زترخبا وكيل إرترا حابتم زر أي بوغنو تتصبصاب بوليتيكاو حقنا زلو يخبل بمنصاق حبرات هاقرات أبلع لهاقرو إزو خطلو بوليسي رتعاو خمزي خوانا نقيفو أتكورا منقستي إرترا أبتم هرتي تعنا ساتاو معارنتن أزلاق لمعاتن مخانو إزقال ساعتو حابتم إرترا سبعاو مسالات ايتنتسقنيا نهاقراو لعلاونتنا يمدخم مسارح مخانئنا نقاو ميلو تعامتاوي إذ حدث مزنت نايتي فولي لأخ كبقعون إرترا حاتيت هلا إتي 19 قصات زلو صاب حبرات هاقرات عب إرترا العلن حقي قودي لخم زلن إتي عب شحن 999 صدق قوام يخون عب كل تشحن 15 تنادي فستبح لحادش حق منقستي عب قبري 5 وعلون أسفير الله مساقاقري هاقراو بايتو كاب كل تشحن كل تنجميرو كم زفارس زتقس دكتور باباكير عب تهاقر تحتاتنت كم زيلا يبره بريزنت إساياس أفوركي أواجاتن بريزنتاو منبحيتاتن ببهاب سلطان حقاقا أكال كم زقبتون السودان أو فلي وكيل ينصر بزي كازي حجو الناس نتحلنا هايمانت ويون امنت آزي تقديب الليلو عبتهاجر زقصل زلم أسرتن مسرطاين سعبت قال وانجيلاوين امنتات مرأيا مخانون يقلص سمنزي منقستي عبتن فقرات زبحال هايمانوتات كاثوليكن أورتودوكساويت بيتكريستيانن ون إيدم كم زقتو سافير الله مسجر دباو صقطي بستححز دما عوصا زلو ودابتات نايت منقستي مسارح خمز خونو يخسس عب دياسبورا زركب تحلق تمسلات دقفت ديمقراسي زخونو قسكستي ناصا غازيتنياتاتن بوليتيكاوين تقاومتن مس منقستي إرترا متأسار بزلو ملك سباتن وجلتاتن علاما يخونن قدايات سقعتن مسرطاين يخون اللويلو
ኣብዚ ቀረባ ዓመታት ብርጌድና ሓመዱ ብዝተባሃሉ ምንቅስቃሳት መንእሰያት ኣብ ልዕሊ ደገፍቲ መንግስትን ጽምብላቶምን ብዘካየድዎ መጥቃዕትታት ግዳያት ከም ዝኾኑ ሰመዚ ኤርትራ ክኸሱ ምጽንሖም ይፍለጥ። ኣብቲ ዝተፈጠረ ግጭት ኣብ ክልቲኦም ወገናት ከቢድ ጉድኣት ኣውሪድ እዩ። ብዘይካዚ ብዙሓት ምስቲ ጎነፅ ብዝተሓሓዝ ኣብ ቀይዲ ይርከቡ። ብሰንኪ ኣብቲ ሃገር ዘሎ ጉድዱን ገደብ ኣልቦን ሃገራዊ ኣገልግሎት ብኣማይት ኣሽሓት ዝቁጸሩ መንእሰያት ኤርትራ ናብ ስደት ክውሕዙ ምጽንሖም ይፍለጥ። ፕሬዚደንት ኢሳያስ ብዘይ ዲሞክራስያዊ ሃገራዊ ምርጫ ካብ 1991 ጀሚሩ ነቲ ሃገር ይመርሓ ምህላው ይፍለጥ። ቅዋም ክትግብርን ንተሓታትነት ክግዛእን ዝቐረበሉ ምሕጽንታን ጻውዒትን ብምንጻግ ብዙሓት ሚኒስተራት ጀነራላትን ኣባላት ባይቶን ዝርከብዎም ሰበስልጣን መንግስቲ ነበር ኣብ ስውር ቤት ማእሰርቲ ከእትዎም ጸኒሑ እዩ። ብዙሓት ጋዜጠኛታት እውን ብተመሳሳሊ ኣገባብ ምስ ተሰወሩ ሃለዋቶም ኣይፍለጥን። لمعنتي منግስቲ ስርዓት ብልጽግና ኣብ ዋይት ሃውስ ተረኺቦም ምስ ምምሕዳር ኣሜሪካ ብዛዕባ ዓሰብ ዝምልከት ሰፊሕ ዘተካይዶም ከምኡውን እስራኤልን ኣሜሪካን ወደብ ዓሰብ ንኽህብኣ ምስ መንግስቲ ስርዓት ብልጽግና ከም ዝተስማዕምዓ ተገሊጹ። ሕማቕ ዜና ንሃገራት ወሽመጥ ፋርስ ኣብ ስግር ባሕሪ ዓለምና እቲ ዝዓበየ ማዓስከር ኣሜሪካ ኣብ ቃጣር ዝርከብ ምዃኑ ይፍለጥ ኮይኑ ድማ ምስ ናብ ዝለዓለ ጠርጹ ገዙ ዝዓርግ ዘሎ ኩናት እስራኤልን ኢራንን ኩለን ነፈርቲ ኩናትን ናይ ሎጂስቲክ ነጽዋርን መጓዓዝያ ነፈርትን ኣሜሪካን ብሪጣንያን መውፅአን ይግለጽ ኣሎ። ኢራን ኣብ ርእሲ ዒላማታት እስራኤል ሓያል ደብዳብ ኣካይዳ ኣምስያላ። በዚ ድማ ኣብዚ ኩናት ንምእታው ድንዕ ክትብል ዝጸንሐት ኣሜሪካ ዳርጋ ምእታዋ ከም ዘይተርፍ ይንገር ኣሎ። ኣሜሪካ ብውሕዱ ነቲ ኣብ ትሕቲ ባይታ ኣንደርግራውንድ ዘሎ ኒክሌሳዊ መደበራትን መፍረእ ሚሳኤላትን ሰንጢቑ ክዕኒ ዝኽእል ኣጽዋር ክትጥቀም ኢላ ነዚ ኩናት ከም ተኣትዎ ፍሉጥ ነገር እዩ። ሕቡራት ኢማራት ዓረብ ኣብ ዝልዕሊ ሓደ ሰሙን ኣቁፂሩ ዘሎ ግጭት እስራኤልን ኢራንን ጸግዓ ምስ ኢራን ምዃኑ እያ ኣፍሊጣ ዘላ። ኢማራት ንመጥቃዕትታት እስራኤል ክትኩንን ድሕሪ ምጽናሓ ፕሬዚደንት ሼክ መሐመድ ቢን ዛይድ ኣልናህያን ኣብ ጎኒ ህዝብን መንግስትን ኢራን ከም ዘሎ ኣፍሊጡ። ብዘይካዚ ኢማራት ንዜጋታት ኢራን ኣብ ሃገራ መንበሪ ወረቐቶም ብዘየገድስ ክጸንሑ ፍቂዳ። እዚ ከምዚ ኢል እንከሎ መደበር ቴሌቪዥን ኣልጀዚራ ከም ዝሓበረቶ ኣብ ወሽመጥ ሓርሙዝ ነዳዲ ጽዒነን ከም ዝነበራ ዝተነገረለን ክልተ ዓበይቲ መራኽብ ምግጫወን ክፍለጥ ተኻኢሉ። እዚ ሓደጋ ምዃኑ ዝተነገረ ምግጫው ኣብ ዝፋልል ናይ ኣየር መጥቃዕትታት ኣብ መንጎ እስራኤልን ኢራንን ገኒንሉ ዘሎ እዋን እዩ። ኣሜሪካ ኣብ ርእሲ ኢራን ስጉምቲ ክትወስድ ትደናደን ኣብ ዘላትሉ እዋን ወሽመጥ ሕርሙዝ ናብ ዓውደ ውግእ ከይቅየር ኢማራት ዓብ ስጋት ኣሕዲራላ። ቀዳማይ ፕሬዚደንት ኢራን መሐመድ ኣሕመዲን ነጃድ ኣይሞትኩን ኢሎም ትማሊ እዞም ቀዳማይ ፕሬዚደንት ምስ በዓልቲ ቤቶምን ክልተ ደቆምን ከም እተቐትሉ ብሰፊሑ ተዘርጊሑ እንከሎ ቤት ጽሕፈቶም ሎሚ መግለፂ ኣውፅኡ እዩ። ኣብቲ መግለፂኦም ድማ ብዛዕባ ምቕታሊ ዝተዘርግሐ ወረ ሙሉእ ብምሉእ ሓሰት እዩ። እዚ ናይ ወፃእ ሓይልታትን ኣብ ውሽጢ ሃገር ዝርከቡ መሻርክቶምን ዘካይድዎ ዘለዉ ናይ ስነ ኣእምራዊ ኩናት ዘመተ ክፋል እዩ ኢሎም። ዓበይቲ ነፈርቲ ውግእ ኣሜሪካ ካብ መደበር ብሪጣንያ ተበጊሰን። ኣሜሪካ ኣብ መንጎ ኢራንን እስራኤልን ኣብ ዝካየድ ግጭት ብወታደራዊ መዳይ ክትሳተፍ መደብ ከም ዘለዋ ዝገልጽ ጸብጻባት እናዓበየ ኣብ ዝኸደሉ ዘሎ እዋን ነፈርቲ ውግእ ኣሜሪካ ኣብ ምብራቃዊ ዓዲ እንግሊዝ ካብ ዝርከብ መደበር ተበጊሰን ኣለዋ። እዘን BF-35 ዝዓይነተን ነፈርቲ ውግእ ካብ ሮያል ኣየር ፎርስ ሌካንቲ እየን ተበጊሰን። ኣብ ሰማያት ነዳዲ ክመልኣ ዝኸኣላ ነፈርቲ ተሰንየን እየን ካብቲ መደበር ተበጊሰን ዘለዋ። ኣያቱላህ ሁሴን መልሲ ንመራሒ ሕቡራት መንግስታት ኣሜሪካ ዶናልድ ትራምፕ ሂቡ። ላዕለዋይ መራሒ ኢራን ናይ ኣሜሪካ ወታደራዊ ኢደ ኣታውነት ኢራን ክጽገን ዘይኽእል ግብረ መልሲ ክንህብ ኢና ኢሉ። ብተመሳሳሊ ኢራናውያን ኢድ ዝህቦ ኣይኮንን ብምባል ናይ ፕሬዚደንት ትራምፕ ብዘይ ቅድመ ኩነት ኢድ ሃቡ ዝብል መልሲ ሂቡልሎ። ሩስያ ኣብ ልዕሊ ዩክሬን ዘካየደቶ ሓድሽ መጥቃዕቲ ብውሕዱ 30 ሰባት ከም ዝቐተለ ሰመዝ ዝሓቢሮም ኣብቲ ኣብ ርእሰ ከተማ ኬብ ዝተፈጸመ ደብዳብ ካልኦት 100 ሰባት እውን ቆሲሎም ኣለዉ። እቲ መጥቃዕቲ ብ440 ሰብ ኣልቦ ነፈርትን 32 ሚሳኤላትን ከም ዝተካየደ ሚኒስተር ውሽጣዊ ጉዳያት ዩክሬን ተዛሪቡ። ሞስኮ ብወገና እቲ ደብዳብ ናብ ወታደራዊ ዒላማታት ዘነጻጸረ ምዃኑ ገሊጻ ኣላ።
ሰሜን ኮርያ በኩናት ንዝዓነወት ትሕተ ቅርፂ ሩስያ ንምፅጋን ኣሽሓት ሰራሕተኛታት ክትሰድድ ምዃና ሓላፊ ጸጥታ ሩስያ ገሊጹ። እቶም ሰራሕተኛታት ናብቲ ሓይልታት ዩክሬን ገለ ኸፋሊ ተቋጻጺሮሞ ዝነበሩ ዞባ ከርሲክ ክኸዱ ምዃኖም ጸሓፊ ቤት ምክሪ ጸጥታ ሩስያ ሰርገይ ሸይጉ ጠቒሱ። ደቡብ ኮርያን ጃፓንን ነቲ ውጥን ኮኒነኦ ኣለዋ። ሞስኮ ከም ዝበለቶ ፒዮንግያን ኣብ ኣሃዱ ሰራሕተኛታትን ክልተ ወታደራዊ ብርጌዳትን ክትሰድድ እያ። ህንድ ነቲ ምስ ፓኪስታን ዘለዋ ምስሓብ ንምፍታሕ ኣተዓራቂ ከም ዘይትደሊ ገሊጻ። ቀዳማይ ሚኒስተር ናራንድራ ሞዲ ምስ ፕሬዚደንት ኣሜሪካ ኣብ ዘካየዶ ናይ ቴሌፎን ዘረርብ ደልሂ ብዛዕባ ካሽሚር ምስ ኢስላማባድ ንምዝራብ ሳልሳይ ወገን ከም ዘይትቕበል ንዶናልድ ትራምፕ ከም ዝተገለጸሉ ጸሓፊ ጉዳያት ወጻኢ ህንዲ ቪክራም ሚርሲ ተዛሪቡ። ስለምንታይ እስራኤል ኣብ ፎርዶው ተሸጊራ ዘላ? ኢራን መብዛሕትኦም ናይ ኒውክሌር መደበራት ተደብዲቦም ዳርጋ ካብ ጥቕሚ ወጻኢ እንተኾነ ኣብ ፎርዶው ዝርከብ ኣብ ትሕቲ ጎቦታት ክሳብ 80 ሜትሮ ዝተቐብረ ናይ ኒውክሌር ማእኸል ግን እስራኤል ዋላ ብተደጋጋሚ ትደብድቦ። ካብ 2.5 ሬክታር ስኬል ዝዕቀን ምንቅጥቃጥ መሬት ወጻኢ ዝደልይዎ ዕንወት ከምጽእ ኣይከኣለን። እቲ ከቢድዎም ዘሎ ምኽንያት ድማ እስራኤል ትጥቀመሉ ዘላ ቦምባታት ጂፒዩ 28 ዝበሃል ካብ 6 ሜትሮ ትሕቲ መሬት ጥልቀት ክኸይድ ዘይምኻል እዩ። ነዚ መፍትሒ ዝኾነ ቦምብ ጂፒዩ 57 ዝተባህለ 13600 ኪሎ ግራም ክብደትን 6.2 ሜትሮ ንውሓት ንታሕቲ ክሳብ 9 ሜትሮ ሰርሲሩ ዝወቅዕ ውፅኢታዊ ዝኾነ ቦምብ ኣብ ኢድ ኣሜሪካ ጥራሕ ይርከብ። ነዚ ቦምብ ክንቀሳቐስ ዝኽእል ብ2 ስፕሪስ ዝተባህለ ቦምብ ተሸካሚ ነፈርቲ ጥራሕ እዩ። እዚ ቦምብ ንእስራኤል ይወሃባ ኣይወሃባ ዝብል ኣብ መንጎ ደገፍቲ ትራምፕ ኣብ ክልተ ከፊልዎም ይርከብ። እምበኣር ከስ ነዚ ዕለት ሰሓረናልኩም ሓፀርትን ዋናውን ሓበሬታታት ነዞም ተኸታተልኩሞም ይመስሉ ነይሮም። ቀጻሊ ብኻልኦት ሓበሬታታት ክሳብ ንራኸብ ሰሰናዩ።